ጥዕና ይሃበለይ ዝኸበርኩም ተመልከትና፣ እንሆ ሰሙናዊ መደብና መደብ ደሃይ ጀሚሩ ኣሎ። መደብ ደሃይ ብኲናትን ብዝተፈላለዩ ናይ ህይወት መንገድታት ዝተጣፍኡን ዝተሰኣኑን ስድራ ዘራኽብ መደብ እዩ። ሎሚ እውን ከምቲ ልሙድ ደሃይ ስድሮም ስኢኖም ናባና ዝመጹ ኣጋይሽ ሒዝናልኩም ቀሪብና ኣለና። ናይቲ መደብ ኣቕራቢትን ኣሰናዳኢትን ኣነ ሊድያ ኣብርሃ እየ። ክሳብ መወዳእታ መደብና ሓቢርኩምና ጽንሑ። እሺ ጋሸ፣ እንኳዕ ደሕና መጻኻ። እንኳዕ ደሕና ጸናሕኺ። እስኪ ስምካን ዝመጻኻሉን ቦታን ኣፋልጠና። እሺ፣ ስመይ ኣብርሃ ገብረሃዋርያ ይበሃል። ያው ዝመጻኹሉ ቦታ ካብ መቐለ እየ። እሺ ኣብርሃ፣ ናብ መደብና ንመን ከተእልሽ ኢኻ መጺኻ? ናብዚ መደብኩም መደብ ደሃይ ዝመጻኹሉ ያው ናይ ዓርከይ ሓፍቱ፣ ያው ጾታ ብደንቢ ክፈልያ ኣይከኣለን። ያው ናቱ ደሃይ ብቦታ ርሓቕ ክመጽእ ስለ ዘይከኣለ ናቱ ተኪኤ ዘሎ ታሪኽ ንምውጋዕ እየ እና መጺአ ናብ መደብኩም። እሺ፣ ናይቲ ዝለኣኸካ ዓርክኻ ለ ስም ገሊጽካ፣ እስኪ እዚ ታሪኽ ብደንብ ኣስተውሰና። እሺ፣ ማለት ናይቲ ዓርከይ ስም ኤብሳሎም ጥላሁን ገብረ እዩ ዝበሃል። ያው እቲ ኩነታት ከመይ እዩ? ያው ከባቢ 1990 ወይ 91 ዓመተ ምህረት እዩ። ካብ ከባቢ ኦሮሚያ ክልል ካብ ሰበታ መፂኡ እቲ ቆልዓ። ኣቦኡ ያው ወታደር እዩ ነይሩ። ወታደር ኮይኑ ኣብ ሙዚቀኛ ኣብ ናይ ባህሊ ጥርኑፍ እዩ ኮይኑ ዝሰርሕ ነይሩ እና ኣብ ትግራይ እዩ ነይሩ። ከም ኣጋጣሚ ኮይኑ ናብቲ ቦታ ከይዱ እቲ ቆልዓ ተወሊዱ ስለ ዝነበረ ሒዝዎ መፂኡ ናብ ትግራይ ማለት እዩ። ናብ ትግራይ ሒዝዎ መፂኡ ዝተወሰነ ወር ሓደ ዓመት ኣብኡ ዘይነኣኣስ ተቐሚጡ ምስ ፋዘሩ እዚ። ኣብቲ ሽዑ ሰዓት ያው ኣቦኡ እዚ ካብ ትግራወይቲ ዝኾነት ቆልዓ ወሊዱ ነይሩ። ናይታ ቆልዓ ስም ወዲ ትኹን ጓል ብደንቢ ኣይፈልያን። ምስቲ ቆልዓ ህፃን ወዲ 4 ዓመት ወይ 5 ዓመት እዩ ዝኸውን ነይሩ ኣብቲ ሽዑ ግዜ። እታ ቆልዓ እውን ሽዑ ምስ መፀ እያ ተወሊዳ። እቲ ቆልዓ ምስ መፀ ካብ ኦሮሚያ ክልል ምስ መፀ ማለት እዩ። ኣቦኡ ሒዝዎ መፂኡ። ኣብቲ ሽዑ ሰዓት ብደንቢ ገይሩ ፆታ እውን ክፈልያ ኣይከኣለን እቲ ቆልዓ። ዝተወሰነ ግዜ ተቐሚጡ ተመሊሱ ላብ ናይ ኣቦኡ ኣዲኡ ወሲድዎ ላብ ኦሮሚያ ላብ ሰበታ ማለት እዩ። ሕጂ እቲ ቆልዓ ያው ኣቦኡ ተመሊሱ ላብዚ ውትድርና ቀፂሉ ያው ፀኒሑ። ብድሕሪኡ ናይ ሓፍቱ ደሃይ ብደንቢ ገይሩ ታሪኻ ክሕዝ ኣይከኣለ። ኣበይ ቦታ እንታይ ዝብልዎ ነገር እንትን ክብል ኣይከኣለን። ያው እቲ ኩነታት ዝዝክሮ እየ ዝብል እቲ ቆልዓ ኣብቲ ሽዑ ሰዓት ወዲ 4 5 ዓመት ኮይኑ ዘይትሁን ዝበዝሖ ከባቢ እዩ ነይሩ። ካብኡ ከዓ ብብሊኮት ዝስራሕ ሓደሽቲ ገዛውቲ ከም ዝነበረ እየ ዝዝክር ዝብል ሓሳብ እዩ ሂቡኒ። እና ያው እዛ እዛ ታሪክ ልምስል ማለት እዩ። ጥቕልል ኣቢልና ብሓፈሻ ክንርኢ ከለና እቶም ናይቲ ቆልዓ ኣቦኡ ትውልዶም ኦሮሞ እዩ ማለት እዩ። ሰበታ። ሰበታ እዮም ተወሊዶም። ብኩናት ድሕሪ ወታደር ስለ ዝነበረ ብስራሕ ምክንያት ናብ ትግራይ መፂኡ። ኣብ ትግራይ ሓንቲ ቆልዓ ሃም ዝወለደ እቲ ቆልዓ ይፈልጥ እዩ። ኸዚ ልእልሽ ለሎለ ንጓል ኣቦኡ እዩ ልእልሽ ለሎ። ኣብኡ ክትውለድ ከላ ግን እሱ እውን ምስ ኣቦኡ መፂኡ ስለ ዝነበረ ነታ ሰበይቲ እውን ይፈልጣ እዩ ማለት እዩ። እታ ሰበይቲ ሰናይት እያ ትበሃል። ሰናይት። ኣዲኣ እታ ቆልዓ ስማ ይፈልጣን። ኣዲኣ ግን ናይ ኣቦኣ ስም ኣይፈልጠን። ሰናይት ከም ትበሃል ግን ሰናይት ከም ፎቶ እውን ኣለዎ። እወ፣ ኣብዛ ፎቶ ንሪኣ ኣለና ማለት እዩ። እወ፣ ኸዚ እቲ ወዮ ኣንሕና ባዕሉ ስለለየለ እቲ ታሪክ ነቲ ህዝቢ ክነረድእ ስለ ንሙክር ኣለና። ብሓፂሩ እቲ ቆልዓ ሕዚ እውን ኣብ ሰበታ እዩ ዘሎ። እታ ቆልዓ ምስ ተወለደት ነዊሕ ግዜ ዶ ኸ ነይሩ ኣቦኡ ኣብ ምዛ ሰበይቲ ኣብዚ ኣብ ሓዳር ብዙሕ ግዜ ዶ ነይሮም ወይስ ዝተወሰነ ግዜ እዮም ነይሮም? እወ፣ ሕጂ እሱ ምስ ተወለደ እንዲ ላውዚ ኣቦኡ መፂኡ ብውትድርና ሕዚ ኣብቲ ሙዚቃ እናሃለየ እቲ ቆልዓ ምስ መፀት እያ ተወሊዳ። ብድሕሪኡ ከዓ ኣነ ክምለስ ከሎ ላብ እናሓጉኡ ክምልሶ ከሎ ኣቦኡ ሓቢሮም ከም ዝነበሩ እዮም። ተመሊሱ እውን ላብኣ እዩ። ብድሕሪኡ እንታይ ዝኣክል ሓቢሮም ፀኒሖም ኣይፀንሑን ዝብልዎ እሱ እውን ብዙሕ ፍልጦ የብሉ። ህፃን ምስ ትነበሩ። እሺ፣ ኣቦኡ ተጋዳላይ ነይሩ፣ ወታደር እዩ ነይሩ፣ ኪነት ለይሙክር ነይሩ? ነይሩ፣ ጥርኑፍ እዩ ነይሩ። ኣብ ኪነት። ኣብ ኪነት፣ እወ። ኣብ ኪነት ጥርኑፍ እዩ ነይሩ። ኸዚ ብህይወት የለ እቲ ኣቦ? ኣቦኡ ሕጂ ብህይወት የለን። ብህይወት የለን። ናብ ሰበታ መፂኡ ድዩ ሞይቱ? ኣብ ጦር ሃይሎች እዩ ብሕማም ምክንያት እዩ፣ ዳሕራ እዩ ሞይቱ ኢልዎ። ብክንደይ ዓመተ ምህረት ሞይቱ? ከባቢ 98 ወይ 97 ይመስለኒ። ብህይወት ሞይቱ እዩ። እወ፣ ያው ሰላም ግዜ እዩ፣ ብሕማም ምክንያት እዩ ሞይቱ ኢልዎ። ዘሎ እውን ያው ምስ እናሓጉኡ እዩ ዓብዩ እቲ ቆልዓ። ሕጂ እውን ዘሎ ምስ እናሓጉኡ እዩ፣ ዋላ መነባብሮ ይፍጠር ምስ እናሓጉኡ እዩ ዘሎ፣ ስቲል ነው ኣብ ሰበታ እዩ ዘሎ። ንሳ ጥራሕ እዩ ዝፈልጥዎ ዶ? ካልኣይ ቆልዓ ምውላዶም ኣይፈልጥ? ኣይፈልጥ። በቃ እሳ ብቻ እዩ ዝፈልጥ። ኣብኡ ሜቢ ክህልውዎ ይኽእሉ ዶ ይኽእሉ፣ I don't know፣ ግን ኣብዚ እዩ ዝፈልጥ። ንሳ እውን ዝዘከርኩላ ኢሉኒ፣ ናይ ኣዲኣ ፎቶና ኣነ ዘለኹዋ እዛ ፎቶ እኒያ፣ እሳ ብዝረእኹ እዩ በቃ ሓፍተይ ክእልሽ ኣለኒ ዝብል መደብ ከምዚ እንትን ኢለ እታ ፎቶ ብምርኣየ እየ እምበር ብዙሕ እውን ፍልጠት ኣይነበረንን እዩ ዝብል እዩ። እወ፣ መልእኽቲ ለቪድዮ ለልኢኽላ ነይሩ። እታ ምስሊ እውን እንዳረኣኽዋ ነይረ እየ። ብደንቢ እዩ ዝዝርዝር። ኣብቲ ፎቶ እውን ናይ ባዕሉ ዓመት እንዳኽበሩ ከለዉ ዘርኢ እዩ። ብትኽክለኛ ግዜኡ ብ1991 ከባቢ ከም ዝኾነ ይዝክር። እወ፣ ተወሳኺ ነገር እውን ልዝክሮ የለይ ማለት እዩ። የለን፣ በቃ እታ ዝበልኩኺ ናይ ብሉኬት ዝስራሕ ሓደሽቲ ገዛውቲ ከም ዝነበረን ዘይቱን ዝበዝሖን ዝነበረ ብምዃኑ ብቻ ሰናይት እያ ትበሃል፣ ጓልቲ ከባቢ ምዃና። ቦታ ግን ኦረዲ ኣብቲ ሽዑኡ ሰዓት ዝነበረ ናይ መከላከያ ኪነት ከባቢ ዝነበርሉ እንትጮ ድዩ ዋላ ሽረ ወይ መቐለ ወይ ዓዲግራት ኣብተን ስፐሲፊክ ዝነበራ ሽዑ ከባቢ 90፣ 91 ዝነበራሉ ሰዓት ኣብቲ ናይ ኢትዮ ኤርትራ ውግእ ከባቢ ክጅመረሉ ሰዓት ስለ ዝነበረ ያው ካብቲ ከባቢ ኣይወፃን ዝብል ብግምታዊ እውን ንሓስበ ንሕና እውን። ኣብኡ እየን ልህልያ። ምናልባት ለ ሰናይት ለ ክትሪኦ ክትእላ እዚ መደብ እዚ እታ ተወሊዳ ዝነበረት ወዲ ይኹን ጓል ለ ክሪኦ ክኾን እዩ እሞ ያው ተሕልፈሎ መልእኽቲ ታልካ ንስኻ ዓርኪ ኢኻ። ሓደራ ተቐቢልካ ኢኻ ናብዚ መፂኻ፣ ናብ መደብና መፂኻ እና ተሕልፈሎ መልእኽቲ ተሃልዩ ኣብ መጨረሻ ዕድል ክበካ እሞ። እወ፣ ማለት ኣነ ዘሕልፎ መልእኽቲ ያው ሰናይት ኣዲኣ እያ፣ ብዘየገድስ ጓል ትኸውን ወዲ ብህይወት እንተሃሊኺ ያው ሓዋ ንጓልኪ ወይ ሓዋ ንወድኺ ኤብሳሎም ጥላሁን ገብረ ዝተባሃለ ያው ብህይወት ኣለኹ እየ እሞ ሓፍተይ ኣዳልየኒ ኢሉ ንዓይ መልእኽቲ ሂቡኒ። ኣነ ከዓ ያው ናቱ መልእኽቲ ሒዘ መፅየ። ብምንታይ ኢኹም ግን ትፋለጡ ክምልሰካ? ማለት ኣነ ዝፋለጦ በርግፅ ምስቲ ቆልዓ ቅርርብ ብዙሕ እንትን የብልናን፣ ግን ዓርከይ ምስ ከባቢ 6 ዓመት 7 ዓመት ዝኾነ ሓቢርና ዝሰራሕና ቤተሰብ እዩ ንዕኡ። ዓርኪ ትኽእል። ሕዚ ንዑ ቤተሰብ ብምዃኑ እዩ ኮንታክት ገይሩና። ብድሕሪኡ እቲ ታሪክ ኣዋጊዕኒ። ያው ደሃይ መደብ፣ ደሃይ ዝብል ብትግርኛ ዝመሓላለፍ መደብ ከም ዘሎ ኣዋጊዐዮ። በቃ ተኽኢልካ በል፣ ከምኡ እንተኮይኑ ብትግርኛ እውን ክከታተሉኒ ስለ ዝኽእሉ ያው ኣመሓላልፈለይ ኢሉኒ። ብኣየታ እንትና ዓርከይ ቤተሰብ ብምዃኑ እዩ። ምስቲ ዓርኩ ግን ዝበለፀ ቅርርብ ስለ ዘለና ብኡ እየ መፅየ ማለት እዩ። ትውስኾ ነገር እኒኢካ ዶ እዚኣ? ማለት ኣነ ዝውስኾ ያው መደብ ደሃይ ካብ ዝከታተሎ ኦረዲ ክልተ ወይ ሰለስተ ግዜ ዝኸውን እዩ ከም ኣጋጣሚ ርእየዮ። እቲ ዕድል እውን ረኺበ ባዕለይ ተጠቃሚ ኮይነ ኣለኹና። ያው ካብ መጀመሪኡ ካብቲ መደቡ ብቴሌቪዥን ርእየ ላብዚ ባዕሉ ስቱድዮ መፂኹም ካብቲ ናትኪ ኣቀራርባ ዘለኪ ብስልኪ ትሕትና ብጣዕሚ ታንኪ እየ ምስቶም ኩሎም መሓውርኪ ማለት እዩ። ብጣዕሚ እየ ዘመስግን። ያው ቀፅልሉ፣ እዚ ፅቡቅ ስራሕ እዩ። ኣብ ካሊእ ናይ ኢቢኤስ ካሊእ እውን ንርኢ ኢና። ሰብ ዝሰርሖ እዩ። ሰብ ብምዃንኪ ብቻ ትሰርሕዮ ልህልና ኸይንና ብጣዕሚ ደስ ዝብል እዩ። ብዙሕ ብዚ ኩናት እዚ ብዙሕ ቤተሰብ ተጣፊኡ ኣብ ትግራይ ይኹን ከም ካሊእና ቤተሰብ ንቤተሰብ ከምዚ ረኺብኪ ክራኸብ ከሎ ናይ ሕልና ዕረፍቲ እዩ እሞ ብጣዕሚ ታንኪ እዩ፣ ብጣዕሚ እየ ዘመስግን እየ ዝብል። የቐኒለይ ኣብርሃም። ቀፃሊ ምስ ሰናይት ለ ምስ ጓላ ለ ምስ ዓርክኻ ክነራኽቦም ይግበረና። ኣሜን። ብጣዕሚ እየ ለመስገን። ታንኪ እዩ። የቐንየለይ ኣነ እውን ኣመስግን። እምበኣርከ ዝኸበርኩም ተመልከትና ናይ ኣብርሃም ታሪክ ተኸታቲልና ተመሊስና ኣለና። ኣብርሃም ናብ መደብና ዝምፀሉ ምኽንያት ንዓርኩ፣ ናይ ዓርኩ ቤተሰብ ንምእላሽ እዩ። ዓርኩ ኣቤሰሎም ጥላሁን ገብረ እዩ ዝበሃል። ቀደም ብቆልዑ ኣብዚ ተወሊዳ ዝነበረት ሓፍቱ ክእልሽ እዩ ናብ መደብና መፂኡ እሞ ሰናይት ኣዲኣ ብህይወት እንተሃሊኺ እሞ እዚ ቪድዮ እዚ ትርእዮ እንተሃሊኺ፣ ከምኡ እውን ሽዑ ተወሊዱ ዝነበረ ወይ ተወሊዳ ዝነበረት ሕዚ ከዓ ዓብያ ዘላ ወይ ዓቢኻ ዘለኻ እዚ መልእኽቲ እዚ እንድሕር ደኣ በፂሕካ ንኣቤሰሎም ክተጋንይዎ እዩ እቲ ብመደብ ደሃይ መልእኽትና ነሕልፈልኩም እሞ ሕዚ ብመደብ ደሃይ ክቕፅል እዩ። ክሳብ መወዳእታ መደብና ሓቢርኩምና ፅንሑ። ተኸታተልቲ መደብና፣ ሕዚ እውን መደብ ደሃይ እንዳቐፀለ እዩ ዝርከብ። ኣብ ቅድሚ ኣጋይሽ ኣለዉ፣ ናብኡ ከሕልፈኩም። እንኳዕ ደሕና መፃኹም። እንኳዕ ደሕና ፀናሕካትም። እስኪ መጀመርያ ስምኩምን ዝመፃኹምሉን ቦታ ንገርና። ስመይ ቀሺ ገብረህይወት መረሳ ይበሃል። ካብ ቁሸት ጎኖ ጣብያ ኣዲስ ኣለም፣ ወረዳ ሰዓር ግጀት። ማማኸ እስኪ ስምካ ንገረና። መብራህተ ዳኛው ይበሃል። ካብ ጣብያ ኣዲስ ኣለም፣ ቁሸት ጎኖ። ንመን ክትእልሽ ኢኹም ናብ መደብና መፂኹም? ንሕና ልጓልና ኢና። ጓልና ርሻን ገብረህይወት መረሳ ትበሃል። ነባሪት ቁሸት ጎኖ ጣብያ ኣዲስ ኣለም፣ ወረዳ ግጀት፣ ሰሓርቲ ግጀት ማለት እዩ። ብምንታይ ኢኹም ተፈላሊኹም እስኪ ንገሩና። ብዕለት 25 ሽምብራ ሃልው ኢልና ሰዲድና ንጎትለ ኢላ ከይዳ። ኣብኡ እያ ውዒላ፣ ንሕና ኣብኡ ትሕልላላልና ግን ምሸት ለይኣተወት መፅያ። ዕለት 26 ግን ለዓዲ ወለዳ በጎይታና እኒኦ ዋላ ኣብኡ ከይዳ ትኾን እያ ኢልና ተኸድና ስኢንናያ። ካብ ዕለት 27 ላብዚ፣ ዕለት 26 ላብዚ መፂና ኢና ማለት እዩ። ወላኣ ክንእልሽ መፂና ብልሰኣናያ። ካብኡ ላብዚ ሰኣናያ እስካብ ኸዚ ቀውለን ኣለና ማለት እዩ። ብህንደይ ዓመተ ምህረት እያ ወፅያ ካብ ገዛ? ብ2015። ብ2015። እወ፣ ታሕሳስ ማለት እዩ። ወርሒ ታሕሳስ። ኸዚ ሽምብራ ክሕሉ ኢላ ምስ ወፀት ርሻን ኣይተመለሰት። ኣይተመለሰት። ኸዚ ኣብ ቀሺ ናብ እንትን ክምልሰኩም እሞ ኣብ ምሳኹም ተጓኒፃ ዶ ወፅያ ነይራ? ክትወፅእ ከላ ዝነበረ ለጋጠመ ነገር ዶ ነይሩ? ማለት ከምዚ ወፅያ ክትቀርየሉ ዝኸኣለት ምኽንያት ሲ እንታይ ኢልኩም ትሓስቡ? ኣነ የፈለጥኹ ምሳይ የተጓነፀቲ፣ ምስ ቆልዑ ግን ተታኺንና ነይርና ኢለን ላታኸና ነይርና፣ ኾርያ እያ ላኾሬት እያ ነይራ ኢለን እምበል ትጓነፀተ ነገር የለይ ምሳና። ምሳኹም ገዛኹም ሰላም እያ ነይራ? ሰላም እያ ነይራ። ካብኡ ድማ ሰላም እያ ጠባይ መሊእዋ እዩ ነይሩ ልትኽረ ቆልዓ ለይኾንቲ ማለት እዩ። እወ እስኪ ናብኡ ክምልሰኩም፣ እናተዓባብያ ለለዋ ባህሪ ምሰለ ለዋ ባህሪ እስኪ ናብኡ እስኪ ንገሩኒ። ምንም የብላይ፣ ናይ ስራሕ ትኾነት እምበይ ናይ በቃ እዛ ናይ ጉጂ ቆልዓ መሲላ ቆልዓ ናይ ቆልዓ እኳ ሰይትሰርሒ። ናይ ገዛ ጠርናፊት ብዙሓት እኒዋ፣ ምዕባያታ እያ እኒዋ። እሳ እያ ናይ ገዛ ጠርናፊት፣ ቆልዑ ሓብሓቢትና እሳ፣ ዝኾነ ጎዳሊ መላኢት እሳ እያ ነይራ። እስኪ እሳ መበል ህንደይ ጓልኩም እያ ትኾን እያ? እሳ መበል ተሽዓይ ድያ መበል 10ይ ብዙሓት እየን። ዞሮ ዞሮ ካብ ጓላት ለኒዋን ወድታት ለኒዋን ላኢላ በል መን ሂቡ ማለት እዩ። ህንደይ ዓመታ ኸ? 15። 15 ዓመታ። ኸዛ 16 ገይራ ማለት እዩ። ኸዛ 16 ገይራ። ካብ ገዛ ካብ ትወፅእ ህንደይ ግዜ ህንደይ ገይራ ማለት እዩ? ዓመት እዩ? ዓመት 4 ወርሒ። ዓመት 4 ወርሒ ገይራ። ነዊሕ እዩ። ኣብዚ ማእኸል እዚ ዝሰማዕኩሞ ምንም ዓይነት ደሃይ የለን? ምንም የለይ። ምንም ስእዩ ገሪምና እኒአ እምበር ሓደ ደሃይ ካል ንግንማ ፅቡቕ ዶ ነይሩ። እዚ ስቕ ኢሉ ብኡ እየ ሸው ለበለና፣ ኣነ እኮ ስቕ ኢሉ ኣብዚ ኢለ ግራ ኣትዩኒ፣ ኣብዚ ኢለ ብልሰኣንኽዋ። ኣብኡ ብዙ እየ ሸው ለበልኩ ስቕ ኢለ። ባዕላ እያ ቀውለላ ለተብዚ ኮይና ለ ማለት ዓዳ ይዓረፈት። እወ፣ ካብ ኣዲስ ኣበባስ ንዓኣ ክእልሽ ከይደ ነይረ እሞ እስኪ ብዛዕባኡ ኸ ንገሩና። እሞ ኣዲስ ኣበባ ምኻደይ ለኣ ክእልሽ ከይደ፣ ብዙሕ ቤተሰብ እውን ኣሸጊረ እየ ድልያ፣ ብሞባይል ይኹን ብኩሉ ተሓዋዊሮምኒ እዮም። ምስ ኣዕርኽታ ከይዳ ትኾን እያ፣ ላብ ስራሕ ኣትያ ትኾን እያ ልብል ኩሉ ዋላ ትግራዋይ ዝኾነ ለላ ኣለሽኹ ላተኣላለሽኹ እየ። ኣብ ስራሕ ቦታ ኩሉ ለይበፃሕኽዎ የለይ፣ ግን ትግነይ ከኣለቲ ስኢነያ እየ። እሺ ማማ፣ ናባኽን ክሰግር እሞ እስኪ ንገራኒ፣ ንመጨረሻ ግዜ ክትፈላለያ ከለኽን ልረኣኽናሉ መዓልቲ እኒአዎ ዶ? ክትሕሉ ክትኸድ ከላ ልረኣኽናላ ፍልይ ዝበለ ነገር ነይሩ ዶ? ከመይ ነይሩ እስኪ? ዝሓስቦ ነገር ዝጥርጥሮ ነገር ሲ የብላይ። እዛ ቆልዓ ባህረታ ለ ምስ ዋህደት እኒአዋ እዩ። ኣብ ገዛ ለ በዓልቲ ዋህደት እያ። ዝጥርጥሮ ነገር የብለይ። ክትወፅእ ተላ ለ ለርእየትክን ፍልይ ዝበለ ነገር የብላይ፣ የብላይ። ኣፊራ ክትኣትወኒ እዩ እምበር የብላይ። እስኪ እስኽን ኢኽን ብብዙሓ ግዜ ትፈልጣ፣ ብሓደ ኢኽን ትውዕላ እሞ ሃመይ ዓይነት ባህሪ ነይርዋ? እስኪ ብዛዕባ ንሳ እስኪ ንገራኒ። ብዛዕባ ርሻን ሃመይ ዓይነት ባህሪ ነይርዋ? ባህረታ ጥዕምቲ እያ። ኣብ ገዛ ደሞ ንሳ እያ ትክውነኒ። ኣሕዋታ ሓፂባ፣ ንኣና ክዳን ሓፂባ፣ ባህረታ ፅቡቕቲ እያ። ኣብ ገዛ ጥዕምቲ እያ ነይራ። ሓጋዝትኽን እያ ነይራ። ሓጋዝቲ እያ ነይራ። ሰብ ደሞ ኣይትፃልኢ፣ ካብ ገዛ ደሞ ኣይትወፅኢ። ኣጋጣሚ ኮይና እያ ወፂኣ ሸይቲ ታሕሳስ ሽምብራ ሸጉት ትሕልም ዶ። ብወረ ወረ ከ ዝሰማዕኩሞ ነገር እኒአ ዶ? ኣብ ቀሺ ላኹም ክምለስ እሞ ብወረ ወረ ላዚ ከይዳ ከምዚ ኢልና ርኢናያ ዝበልኩም ሰባት ነይሮም ዶ? ነይሮም፣ ላብዚ ከይዳ ናብዚ ርኢናያ ብልደት ድረ ልደት ኣብዚ ርኢናያ ኢለና ንክልተ ሰባት ነይረን 17 ማለት እዩ። ዓሚ። ዓመ ልደት እወ። 25 ልጠፍአትስ ኣብ 28 ማለት እዩ። ካብኡ ስልኪ ናያተን ለይ ምድሓዘ ሽግር ኣነ ግን ሂበየን ነይረ እየ። ክድውላለይ ግን ይኽኣላይ፣ ንኣሕዋተይ ሂበዮም ነይረ። ስልኪ ነይረኒ እየ። ንኣሕዋተይ ስልኪ ሂበየን ግን ክድውላ ይኽኣላይ። ንሳተን ለተግነናያስ በቃ ንድውል ኢና ብዚ ኢለን ብኡ ሂበየን ነይረ። የደወላይ። እምበር ርኢናያ ነይርና። በቃ ናይኹም እያ፣ ባልኹም እያ፣ ለኣኹም እያ ትመስል። ምንም ናይኹም እያ ኢለናኒ ማለት እዩ። እዚ መዓዝ እዩ ዘሎ ግዜ? ዓሚ። ዓሚ ማለት እዩ። ዓሚ ታሕሳስ እወ። ዓሚ ብሱር ካብ ገዛ ትወፅእ ተላለ ሰላም ምስ ኾነ እያ ወፂኣ ማለት እዩ። እወ፣ ሰላም ምስ ኾነ እያ። ሰላም እያ። ሰላም ኮይኑ ላብ ኩሉ ላብዚ ላብዞም ልጃሂል ላብዚ ነበሩ በሎ ኣይናለም። ላብኡ ልበለ ኣቢለ ምንም የመፀትና ኢሎም ካብኡ ድማ ኸዚ ኣቋሪፅና ኢና እነቦ የለይ ኢሎምና። ኢሎምኒ እዮም በዘይረእዮ ኩሉ ኣብኡ ላ። ነተን ኣዕርኽታ ምስ ኣልወዓላ ክተናግሮ ይሞከርኩም? ኣብኡ ኸ ፍልይ ዝበለ ዝረኣኹሞ ነገር የለይ? ኣብኡ የናገርኩ ኣብኡ። ካብኡ ደሞ ለይጠቕማ ቆልዑ እየን ኣብኡ ልውዕላ ነይረን። እወ ዶ? ለኣስ? በዓልቲ ውነል ትበሃል እሳ እያ ነይራ። ቆልዑት እየን። እሳ ደሞ ነይራ ነይራ እያ እምበይ ካና የነብለ ዞሮ። ዞሮ በዓላ ልሓሰበት እያ ላኸደት። ኣብዚ ኩላ ሽግር የናረ ንሕና ንእዝዛ ይኾነ ማለት እዩ። እዩ ስኢሉ ጭንቀት ለእትወና ኣሎ ማያ እዩ ስኢሉ። ኣብ ለይኮን ጭንቀት ኣእቲና እኒኦ ልጉጅና እየ። ቆልዑ ብድሕሪኣ እኳስ ቆልዑ የንሕብር ኣለና እዩ ስኢሉ ዝርግርግ እዩ እኒኦ። እና ልበይና ኢና እኒአና ባዕልና ለማለት ኣሁን ዝለክሎ ከዚ እየ ኣትያ ነለ። ኣብዚ እዩ እኒአ እምበይ በቃ ብድሕሪኣ ስኢሉ የለ ህይወትና በቃ ኩሉ። ጉጅስ ዳርጋ ሓዲግናዮ ኢና ልበሃል እዩ እኒኦ ስኢሉ። ማማ ኸ ጥዕናኽን ሃመይ እኒአኽን? ጽቡቕ እየ፣ ደሕና እየ። ደሕና እየ፣ ጽቡቕ እየ። ደሕና እየ። ንስኽን ኸ እስኪ ትብሎ ነገር ተሃልዩ? ኣነ ልብለማ ኣብ ልላቶ ድሃይኣ ልርእዮ። እስኪ እወ፣ ሃምኡ ንብላ ደኣ ኾናይ ንጸንሕ እሞ፣ ኸዚ እዚ መደብ እዚ ትርእዮ ትኾን እያ። ኸዚ ናያ ቁልዕነት ስለለሎ፣ ኣነ ለለ መስለኒ ቁልዕነት ስለለላ፣ ኣብ ቁልዕነት ስለዘላ፣ ተመሊሰ ተመጻኹ እኳስ ወለደይ ሃመይ ክብሉኒ፣ ክኹርዩኒ ዶ ክኾን ልብል ነገር ለለዋ እዩ ልመስለኒ። እና እስኪ ንስኹም ለ ትብልዋ ነገር ተሃልዩ፣ ምንም ሃምለይ ትብልዋ፣ ብናያ ናፍቆት ጥዕና ለ፣ ካልኦት ቆልዕት ለ እስካብ ምርሳዕ ኢኹም መፂእኹም ለለኹም። ኣብ ብቆሽለሽካ ኸዚ ኣብ ገዛኹም ኣይዓረፍኩም እዩ፣ ከርተት ኢኹም ትብሉ ኣለኹም ንዓ ክተልሹና። እስኪ ዝለለ ነገር ብደንብ ግልፅ ኣቢልኩም ንገርዋ። ንሕና ጓልና ገጽና የርእየና እምበር ሽኳን እያ ልገጽካ ልኽወላ። ንሕና ስልና ብሰጋህታ ንቕበል፣ ብዕልልታ ንቕበላ እምበር ልኹርያል ንናገራ የብልናይ። ጥራሕ ገጻ ርእየ ሰጋህ ኢላ ትእተወልና። ወለደይ ኢላ ትምጻእ እምበር ንሕና ምንም ልትበሃሉ ነገር ለይብላይ። ኸዚ እውን ተሓጒስና ንቕበላ እምበር ኣነ እንብሎ ነገር የብልናይ ማለት እዩ። ማማ ኸ እስኪ? ኣነ ደሞ ሃምየ ኣብ ላተ ደሃይኣ ተኳ ስሚዕኒ፣ ተኳ ርእየኒ፣ ልንኣ ክትሕብር፣ ልሕዋታ ክትጥየቕ ኣብ ላተ ደሃይኣ። እስኪ ናፍቆትኩም ግለጹላ። ሃመይ ኢላ ሃም ናፍቆትኩም? ዓመት 4 ወርሒ ብዙሕ እዩ። እና እሳ ለለትሉ ናፍቆት፣ እሳ ናይ ወለዳ ናፍቆት ቀቲልዋ እዩ ክኾን። እስኪ ናፍቆትክን ግለጻላ ማማ፣ ዕድል ክበክን። ናፍቆትማ መጠረሽታ የብለይ። ኣነ ኣእምሮይ ተዛዊሩ እዩ። ኣብ ገዛ ኣለዉ ቆልዓ 2 ዓመት እኳ እኒአንስ ልእኳስ ይሕብሮ ኣለኹ። ደብረ እየ መፀ እኒአኹ። ይፋቐዕ በሃለ ብሎም ማለት እዩ። ናብ ሻንጓለይ መወዳእታ የብለይ። ወሰን የብለይ። ይዞኽ ማማ። እስኪ ብኣሽኻ ትብልና ነገር ተሃልዩ፣ ናፍቆትኩም ትግለጹላ። እቲ ገዛ ብድሕሪኣ ዑና ላኾነ ሃም ልኸደ፣ ሰላም ሃም ልሰኣንኩም እስኪ ንገርዋ። እማ ኣነ ድርለ ሕንቅቕተ እያ። ካስሩ ስማ እኳስ ወላዲተይ ስማ ነበይተ እየ ውፅኤላ። ካብኡ ደሞ ኢለኽያይ ነይረ ሕንቅቕተ እያ። ትልከ ነገር ደሞ የብላይ። ቆልዓ መሲላ ና ቆልዓ ምንም ልትሰርሓስ ንዓበይቲ እያ እምበር ና ቆልዓ ስራሕ የብላይ። ኣነ ሕንቅቕተ እያ። ካስሩ ካብ ኩለን ቆልዑ ፍልይቲ እያ ማለት እዩ። ብድሕሪኣ ደሞ ክኣቱ ክወፅእ እኳስ ባዕለይ ይፈልጦ ኣይትመለስኩወይ። እሱ ደሞ እዩ ለመነኒ። ፍልይቲ ጓለይ እያ ማለት እየ። ኸዚ እውን ብሃረውታ እየ ልቕበላ እምበር ኣነ ልብሎ ነገር የለይ። ጥራሕ ዓይና የርእየኒ፣ የስምዐኒ፣ ሕማቕ የጋጥማ እምበር ምንም ስጋሕታ ክቕበላ እየ ልብል እየ። ኣባ ቀሺ ብጣዕሚ እዩ ለሕዝን እወ። ኸዚ ናብ መወዳእታ መደብና ንኸድ ኣለና እሞ ተሕልፍዎ መልእኽቲ ተሃልዩ፣ ንርሻን ንዝረኣያ ሰብ ተሕልፍዎ መልእኽቲ ተሃልዩ ዕድል ክህበኩም። እሺ፣ ኣነ ለሕልፎ ካብ ብልሉ ኣድባራት በየቤተ ክርስቲያኑ ሊቃውንተ ቤተ ክርስቲያን ልክተሓባበርኒ፣ ኣነ ኣቦ ርሻን ጓለይ ልክተሓባበርኒ ኢለ የመስግን። ለዓበየ ይኹን ንንእስ ድማ ኩሉ መንእሰይ ይኹን ዓበይቲ ኣንስቲ ጓላት ልክተሓባበርኒ ኩሉ በየክለቱ ልሎ በየወረድኡ በየጣቢኡ ልሎ ኩሉ ልክተሓባበረለይ ላበልኩ እየ ለመሓላልፍ ማለት እዩ። ንርሻን ደሞ ገዛ ክእተዊ እዛ ጓለይ ምንም ኣነ ልብለኪ የብለይ። ኣብ ብዙሕ መፅዋዕ ኣለኒ ተኳግንየያ። በቃ ብዙሕ ብለኣዘዘትኒ ክገብረላ እየ ልብል፣ ክገብረልኪ እየ ልብል እየ እኒአና ኣነ። ዓይና የርእየኒ እምበር ምንም ባዕለይ ልገብሮስ እኒአኒ፣ ሽኳን ክኹሪ፣ ሽኳን ገፅ ክኻልኣስ። በቃ ስኢለ ካሊእ ልገብሮ እኒአኒ ባዕለይ ማለት እየ። እስኪ ማማ ኸ ተሕልፋላ መልእኽቲ ተሃልዩ ናብ መወዳእታ መደብና ንኸድ ኣለና ኢና እሞ። ኣነ ልሕርፈላ ርሻን ጓለይ ኣብ ልላቶ ኣብ ርአየ ዓይነ ይብርሀዮ ደሃያ ርእዩ ብፅቡቕ ክብረት ኣብዚ እኒኣ ኢሉ ከመሓላልፈለይ ናብ ኣሕዋተይ ስልኪ ልሓፁ ይሕብረለይ መንግስቲ። ኣይዞኽን ጥዕናኽን ሓልዋ። እቶም ዝቐረዩ ቆልዑት ለን ንዕኦም ላርአኽን ቁልዕነት እዩ እምበይ ናብ ገዛ ኣልየ ትምልሰሉ ምኽንያትስ የለይ። እቲ ቁልዕነት ለ ብኡ ገይሩ ሸፊትዋ ክኾን እዩ እሞ፣ ኣባ ቀሺ ስለ ልመፃኹም ብጣዕሚ እየ ለመስግን። ቀፃሊ ኣብዚ መደብ እዚ ክንመፅእ ክንጋነ ከለና ምስ ጓልኹም ክንጋነ ይግበረና በዓል ፈጣሪ። ንስኹም ለቲ ዝናፈቕኩማ ጓልኹም መሊስኩም ትሓፍቕዋ ይግበርኩም። ደስታኹም እዩ፣ ጉጅኹም እዩ፣ ብሰላም ይመለሰልኩም እየ ክብለኩም ልደሊ። ኣሜን። ኣነ ደሞ ላመስገንኩ እየ። ከምዚ ለለ ምትሕብባር፣ ከምዚ ለለ ምትሕብባር ልግነ ይመስለኒ ብናሎም ግዜ ብእውነት ኢሉ ብጣዕሚ ላመስገንኩ እየ። ከምዚ ኢልኩም ተኽብሩ ትህትናይ ፍቕሪ ሒዝኩም ብኣንደበት ገይርኩም ኣብዚ ኩላይ ለስተኣናገድኩምኒ ዕድመይ ጥዕና ይሃበለይ። መንግስቲ ለምንም ላበልኩ እየ ለመስግን። እምበኣርከ ዝኸበርኩም ተመልከትና፣ ያው ኣባ ቀሺ ገብረ ህይወት ምስ በዓልቲ ገዝኦምን ሓዎምን ናብ መደብና ዘምፅኦም ምኽንያት ንጓሎም ርሻን ገብረ ህይወት ክእልሽ እዩ። ርሻን ኣብ ዘለኽዮ ሃሊኺ፣ እንድሕር ደኣ እዚ ቪድዮ እዚ ትርእዮ ተሃሊኺ፣ ቤተሰብኺ ደሃይኺ ስኢኖም ብጣዕሚ ተጨኒቖም ኣለዉ እሞ ኣለኹ በልዮም እንዳበልና፣ ከምኡ እውን ርሻን ዘለትሉ ትፈልጡ ኩልኹም ተመልከትና ደሃዩ ተደሃዩና። ናይ ሎማዓንቲ መደብና ነዚ ይመስል ነይሩ። ምሳኹም ዝጸናሕኩ ኣነ ሊድያ ኣብርሃ እየ። ቀጻሊ ሰሙን ብኻሊእ መደብን ትሕዝቶን ክሳብ ንራኸብ ሰናይ ግዜ።